ንኽትና ስለዚ ንኽት ብለር ብመጽያላ ናይ መወዳእታን ንኽት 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 ፖርትላንድ ኣብ ቅድሚት ምፁ ፖርትላንድ ኣብ ቅድሚት ምፁ ኦኬ ሓደ ልምድሕር ኮይና ዳኩም ኩላትኩም ተተሓያዙ ትዝክርዎ ከውየ ናይ ቀደም ማሕላ ተሎም መዓልቲ ኤናን ተሓዝ ዳውናንታዓስ ኣይንጣምን ኣፋትልዓመት ዓመት ይጠናነግብ ሓሶት ጠኒሶም ሓሶት ክባዕ ይውለድብ
Francisco Ab San Francisco Drare Rahna is a Tarihawi Maltazi, the video to Oritz Unhulatom State at Kalaho Mohanu, the Heber Adrashan is a Messah 785 765 Buchanan.